ሰላም እግዚአብሔር ምስኩልሃትኩም ይሁን ዝተባረኸ ዝተቀደሰ በዓለ ማርያም ዳዓሪት ከረን ይግበረልና ኣብ መልእኽቲ ጳውሎስ ናብ ሰብ ኤፌሶን 4:5 እንታይ ይብል ሓደ ጎይታ ሓንቲ እምነት ሓንቲ ጥምቀት ይብል እምነት ሓደ እዩ ብቅዱስ ስላሴ ዝተዋሃበና እዩ እግዚአብሔር ዝሃበና ህያብን ዘይልወጥን ዘይቅየርን ከአዩ እምነት ዘይቅየር መለኮታውን እግዚአብሔር ዝገለጸልና ኮይኑ ዘይልወጥ ምዃኑን ነዚ እምነት እንገልጸሉ ቋንቋ ግን አገዳሲ እዩ መድሓን እንታይ እዩ መድሓን ከምስመን ይተሓሓዝ እቲ መድሓን ከመን እዩ እግዚአብሔር ዝመረጾ መንገዲ ኣለዎ አምላኽ ብዙሕ ሳዕ በብዙሕ መንገድን ቀደም ነቦታትና بنبيات كيرو تزاربهم يبلنا عبراويان حاجة جزيو مسبسح أملاخ نتوم أبتحت السلطان حق زنبرو مأنت كدحن نحناون نايولود الناس السلطان مأنت هنركب نتخاب السبيت استولده أبتحت حقون زحادر ودو لعخو ولود سلزخونكم كا نتأبا أبو إلوز سوع منفسو ناب لبخم لأخو يبلنا قلاتيا 4 ድንግል ማርያም ኣብ ቅዱስ መጽሐፍ ኣብነታዊት ጓል መዝሙር መርአያ ፍጽምት ኣብነት ንክርስቶስ ክንክተል እትሕግዝ ምዃና የገንዝብ ሉቃስ 1:38 ቃል እግዚአብሔር ብገብርኤል መልአክ ምስ በጽሓ ከምቲ ዝበልኳኒ ይኹነለይ ቃልካ ይኹነለይ ኢላ ከይተጠራጠረት ፈቃዳ ካብ ልቢ ያረከበት ኩለንትናን ሰብነታን መንፈሳን ንጎይታ አረከበት كمتي قدوس أغسطينوس زبلو أقديما أبربا صنصتو እግዚአብሔር አምላክ ንአዳም بزي أبون አደን ፈጢርዎ ንሄዋን ካብ ወድ ተባዕታይ ፈጢርዋ ንቃኤል ካብ ሰብአይን ሰበይትን ፈጠሮ ብተአምር ከአ ውሉድ ካብ ሽማግለታትን መኻናትን ከም ዝውለዱ ገይሩ እግዚአብሔር አምላክ ሳራን ሃናን አብሉ ኪዳን ኤልሳቤጥ ካብ ሓድሽ ኪዳንተን መኻናት ከለዋዝ ወለዳይ ተኾነ ግን جبريل ملأخ ድንግል ማርያም بزي ود تبعتاي ود ከምትወልድ አበሰራ እዚ ውሉድ ዝኻ በመንፈስ ቅዱስ ከም ዝውለድ አበሰራ እዚ ቅድሚ ሕጂ ፈጺሙ ዘይተፈጸመን ዘይኮነን እዩ አዚዝ ዘንጽዩ ንምንታይ ማርያም አምላኽ ንዑብያት ይማዓቶም ንትሑታት ግና ጸጋ ይህቦም ይብለና ቀዳማይ ጴጥሮስ 5:5 በዝኻዩ ገብርኤል መልአኽ ጸጋዝ መልአኪ ዝበላ ኣብዚ ዘመን እዚ አዴታት ድሕሪ 10 ሳምንታት ጽንሰን በሐገዝ አልትራሳውንድ ኣብ ከርሰን ዘሎ ወድድ ይጓል ይፈልጣ ተሆነ ናይ ገብርኤል መልአኽ አልትራሳውንድ ፍጹም ቅድሚ ሕጂ ካብ ዝተሰምዑ ፍልይ ዝበለይ ድንግል ማርያም እትወልዶ መድሓኒ ከም ዝኾነ ስሙ ጎይታ መድሓኒና ኢየሱስ ክርስቶስ ኢየሱስ ከም ዝበሃል መድሓኒ ማለት ካዩ ከም ዝበሃል ነጊርዋ ቅድሚ ምጽናሳሲ ወዲ ምዃኑ ነጊርዋ እዚ ልሙድ ኣይኮነን አደ አብርሃም አቦ ፍሉይ ህዝብ ከም ዝኸውን ትፈልጥ ኣይነበረትን አደ ዳዊት ንጉስውን ትጓሳ ዝነበረ ናይ እስራኤል ንጉስ ከም ዝኸውን ኣይትፈልጥን ነራ አደ ቶማስ ኤዲሰን ውን ኤሌክትሪክ ምሂዙ ንመላእ ዓለም ከም ዘብርህ ኣይትፈልጥን ያ ድንግል ማርያም አደ መድሓኒና ግን ቅድሚ ምጽናሳ ወዳን ዓለም ከም ዘድሕን ትፈልጥ ነራ ድንግል ማርያም ኣብነትና ያ ኣብ ትሕቲ ሰማይን ምድርን ከአ ከም ኣዝበለ ፈጺም ተፈጥረን ኣብ ቃል እግዚአብሔር ካብ አብርሃም እኮ ንመሃሪና በእምነት አቦና ኮይና ንብሎ ተሆነ ግን ሁሉ ህይወቱ ከም ትምህርት ንውሰድ እንተበልና አብርሃም ዝተጋገየሉ ቦታ አሎ كمون نجوس داويت نملا هيوت خم تمرت نوصد انتبلنا أبراهام داويت زتجاجي اللي جزيونا له قدوس بيتروس ون كل هيوت خم أبنت نوصد انتبلنا قدوس بيتروس تجاجي اللي نجيتا قحاد اللي جزيله لدينجل مريم وثرون ترى أنا قلنا بجزي أبيهر يتوزدنا تعزز تعتنا ملو هيوتنا بجزي أبيهر يزوسد إذا غصاب لومي إن خبرة بوتا مريم دعاري لتمهرو زرع كانت لكانت نسلاندون نتن نزخت ماز آلياز نبرة دناقل دك فقرن رأسهم زخلولون معلتاوي من نباب رهي وتم من نبي كخنم بكنتبا بريه بشحن
877 ነቶም ኣብቲ ግዜ ጳጳስ ዝነበሩ ኣቡነ ቱቤ ዝተዋህበ እዩ ነቲ ቦታ ምስ ተቐበሉ ንሕርሻ እናተጠቕሙሉ ደናግል ደቂ ፈቕዲ ነቲ ከባቢ ብምብሃግ ኣብታ ዱማ ተኣምራታዊ ድንግል ማርያም ካብ ፓሪስ 1880 ኣምፃ ብ18 ሓምለ 1871 ከዓ ብፁዕ ኣቡነ ቱቤር ባሪኾም ኣብቲ በዓቲ ዱማ ኣእተዋ ካብቲ ሽዑ ጀሚረን እተን ደናግልን ንሳተን ዝዕብዮም ዝነበሩ ዘኽተማትን ኣብቲ ከባቢ ዝሰርሑ ዝነበሩን ኣብ ከባቢ ዝነበሩ ህዝቢ እናተወሰኹ ኣብዚ ሕጂ በፂሕዎ ዘሎ ደረጃ እናበፅሐ መካነ ንግደት ኮይኑ ብመንፈስ ብሩኻት ዝኾኑ ኣቦታትና ኣባ ስቴላን ኣቡነ ቢያንኬርን ካልኦት ኣቦታትን ዝተሓደሰ ክርስትና ካብ መንጋጋ ማህዳውያንን ደጉዓውያን ወረርቲ ሰራዊት ውቤን ነፃ ኮይንና መንፈሳውነት ቅዱሳን ዝተበገሰሉ ዘመን ዘመን እዚ ማርያም ዳዓሪ ሓንቲ ፍረና ይዞም ብሩኻት ኣቦታትና እያ ናትና ናይ ህዝቢ ናይ ቤተ ክርስቲያንን ርስትናን እያ ተኻፋሊት ሽግርናን ፈታሒት ቁፅራትናን እያ ነቲ መንፈሳውነት ኣዴና ድንግል ማርያም ብእምነት ዝተኻፈሎ ህዝቢ ነቲ ሰንሱስ ፊደልዩም ዘዕበዮ ናይቲ ከባቢ መንፈሳውነት እዩ እግዚአብሔር ኣምላኽ ወንጌል ኣብ ባህልናን ከባቢናን ምስ ሃበና ንባረኽ ዘዕብዩናን ዝናብየናን ቅዱሳን ካይህበና እሞ ነዛ ቅድስት ድንግል ክፋል መንፈሳዊ ህይወትና ክትከውን ንዝሃበና እግዚአብሔር ይመስገን ንኹልኹም ኣብዚ ዘለኹም ሞ ዝተባረኸን ዝተቐደሰን በዓል ማርያም ዳዓሪት ይግበረልና አሜን